أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب. بسم الله الرحمن الرحيم. التدريب ال20، መበል 20 ኤክሰርሳይስ ወይ ምልምድ። املأ منظور፣ እቲ ክፍት ቦታ ወይ ተኸፊቱ ዘሎ እዚ ፈራቕ ምልኣዮ። ብምንታይ ኢና ንመልኦ? اكتب سورة قصيرة፣ ሓፃር ሱራ ካብ ቁርኣን ፀሓፍ። እቲ ሕቶ ሕጂ መሰለን ዝሓፀረት ሱራ ሃቡኒ ንፅሕፍ። الكوثر. كوثر. أيوة، من يقرأ لي؟ أنا، إنا أعطيناك الكوثر. طيب، إنا ኢለ ሕጂ إنا ኣነ ኑን ኣልፍ ከስራ ኑን ሸዳ ዳሕራይ ኣልፍ ምሳ إنا ኢለ إنا ዳሕራይ ከ? أعطيناك. እንታይ ዓይነት ኣልፍ ክፅሕፍ? همزة الوصل ولا قطع? قطع. قطع. ኦኬ። إنا ዳሕራይ ዓይን ኣዕ ዳሕራይ ጣእ ኣዕ ጣእ ምስ ፈትሓ ኣዕጣ ዳሕራይ ያ ኣዕጠይ ዳሕራይ ኑን ኣዕጠይና ዳሕራይ ኣልፍ ኣሎ ስሕቦ ኣዕጠይና ዳሕራይ ካእ ንበይና ኣይትለግብን እያ ምስኡ إنا أعطيناك። ዳሕራይ እንታይ ዓይነት ኣልፍ ኣሎ? ወስል። እዚኣ ከምዚ ክገብራ ወስል ስለ ዝኾነት ዳሕራይ እንታይ ኣሎ? الكوثر. ላም ኣሎ። ካብዚኣ ናብዚኣ ኸይድ إنا أعطيناك ዳሕራይ ካፍ إنا أعطيناك الكوثر، إنا أعطيناك الكوثر. فصل. فصل فاء. بصاد. صاد. ላም فصل. ኦኬ። ትእዛዝ ስለ ዝኾነ فصل. فصل. ሸዳ ኣላታ ላም። فصل، أيوة، ሸዳ ኣላታ فصل. ስገድ فصل. لربك وانحر. ሊ ራእ ነይራ ربك ነይራ ሊ ምስኣ መፅያ እንታይ ማለት እዩ? لربك። ንረብኻ። أيوة، ሊ ማለት ኒ ረብ ሸዳ ኣላታ ኣብዚ لرب فصل لربك. ዳሕራይ ሸዳ ኣላታ ባእ ከማን። ባእ ኣብዚ ሸዳ ኣላታ ربك. وانحر. ዋ እናለት እዚኣ ኣልፍ እንታይ ዓይነት ኣልፍ ክብላ ሕጂ? ወስል። ወስል። ወስል لأنه ኣየድምፃን እየ ዘለኹ። ዋን እብል ኣለኹ። ዋን وأنحر ኣይበልኩን። ዋን وانحر. إنا أعطيناك الكوثر فصل لربك وانحر. ዳሕራይ ከ? إن شانئك هو الأبتر. إن ሸዳ إن ሻ ኒ ኣ ካ إن شانئك እንታይ إن شانئك هي ولا هما ولا هم? እንታይ ዓይነት ደሚር ክመፅእ እዩ እዚ? هو الأبتر. ብዛዕባ ሓደ ኢና ንዛረብ ዘለና which is ረሱል عليه الصلاة والسلام። ደሚር እንታይ ዓይነት ደሚር መፅእ እዩ እዚ ሕጂ? هو. إن شانئك هو። ሕጂ ብዛዕባ እቲ ረሱል ዝፀልኦ ዝነበረ ሰብ እዩ ማለት هو። እቲ ረሱል ዝሕስድ ዝነበረ ወይ ድማ ደቂ የብሉን ገለ ከምዚታት ኢሉ ዝላገፀሉ ዝነበረ إن شانئك هو الأبتر. طيب ሕጂ ወዲእና ሱራ። املأ منقول። ሕጂ املأ منقول ማለት ዝፀሓፍናዮ እንደገና ድገሞ ማለት እዩ። ኡስታዝ ሓንቲ ሕቶ ክሓተካ። تفضل። ሕጂ ኣሊፍ ኣብ ብዙሕ ነገር ክትፅሕፎ ከለኻ መንጎ ዋው ጌርካ ኣሊፍ ትገብር ኣልካ ተድምፆ። ኣብዚኣ ሕጂ إن شانئك هو ال ኣሊፍ ኣብ ልዕሊ ከምዚ ያእ ዲኻ ገለ ጌርካ ኣለኻ። الأبتر ድማ ኣሊፍ ላም ኣሊፍ ጌርካ ኣለኻ። ሕጂ ከመይ እዛ ኣሊፍ እዚኣ ሲ ኣብ መንጎ ተመፅያ ከመይ ኢና ንፅሕፋ ሕጂ? ኣይዋ ኣይዋ፣ ኣብዚኣ ከምዚ እንተመፅያ ኣሊፍ እዚኣ ቀዳመይቲ ኣሊፍ همزة الوصل እያ፣ ኣይትድመፅን እያ። እዚኣ ካልኣይቲ ግን ምስ ላም ትመፅእ ኩሉ ሻዕ همزة القطع እያ፣ ትድመፅ እያ። ክልተ ኣለፍ ኣሎ ሪኢኻ። ኣብዝን ከምዚ ኢልካ ኣብዚ ኣለፍ ኣሎ፣ ኣብዚ ድማ ካልእ ኣለፍ ኣሎ። እዚ ድማ ላም እዩ። ሕጂ ከምዚ እንተፅሒፈያ ላም እዩ፣ ከምዚ እንተፅሒፈያ ድማ ላም እዩ። ላም ኣለፍ፣ ላም ኣለፍ ንብሎ ብዓድና። ላም ኣለፍ ኣብ ቅድሚኡ ዝመፅእ ኣለፍ ቃጥ ወሲል እዩ፣ ኣይድመፅን እዩ፣ ኣንለስ ብኡ ክንጅምር እንተዘይኮንና። እዚ ላም እዩ፣ እዚ ግን ሃምዛ እዩ፣ ሃምዘተል ቃጥዕ እዩ ዝድመፅ። ዛትስ ዋይ ሕጂ ሁዋ ምስ በልኩ ካብ ሁዋ ኣበይ ከይደ? ናብ ላም ከይደ። ሁወል፣ ሁወል ኢለ። እዚኣ ኣለፍ ኣድሚፀያ፣ ላኣኑ ሃምዘተል ቃጥዕ እያ። ሁወል ኣብተር። እዚኣ ግን ኢግኖር ገይረያ። እዚኣ ኣለፍ፣ እዚኣ ኣለፍ፣ እዚኣ ቀዳመይቲ ኣለፍ ፈፂመ ኣይቀረብክዋን። ሁዋ ኢለ ካብ ሁዋ ናብ መን ከይደ? ናብ ላም። ሁወል። እዚኣ ኣድሚፀያ፣ ኣብተር። እዚኣ ከምዘየላ። ሕጂ ግን ብኣ ተዝጅምር ሁዋ ተዘይህሉ፣ እዚ ኩሉ ዘየለ፣ ጀስት ኣብተር ክብል እንተደልየ ኣልኣብተር ክብል እየ። ኣብዚ ተረዲአኒ ኣሎ፣ እዚኣ ተረዲአኒ ኣሎ። ኣብዚኣ ሕጂ ርአ፣ ኢነ ሻኒኣካ፣ እታ ኣ ኣብ ምንታይ ፅሒፍካ ኣለኻ? ኣብ ልዕሊ እንታይ ጌርካ ኣለኻ? ኣሃ፣ እዚኣ ማለትካ ድዩ? እዚኣ ማለትካ ድዩ? ሳምታይምስ ዋው ጌርካ ኣብ ልዕሊ ኣሊፍ ትገብር። ኣይዋ፣ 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 ምሳኻ ኣለኹ። እዚኣ፣ እዚ እንታይ ይበሃል መስለክ? ኣነ ምሳኻ ኣለኹ። ጀዛከላ ኸይር። እዚ ሃምዛ፣ ሃምዛ ማለት ቀዳማይ ነገር ሃምዛ ማለት እዚ ዓይነት ሼፕ እዩ ሃምዛ። ሃምዛ ከምዚ፣ ሃምዛ ሕጂ ሰለስተ፣ ኣርባዕተ ቦታ ኣለዋ። ቀዳማይ ነገር ኣብ ልዕሊ ዋው ትመፀሉ ቦታ ኣሎ። ካልኣይ ኣብ ልዕሊ ያእ ትመፀሉ ቦታ ኣሎ። ኣብ ልዕሊ ኣለፍ ትመፀሉ ቦታ ኣሎ። ኣብ ልዕሊ ከምዚ ዓይነት ቼር፣ ከምዚ ዓይነት ቼር፣ ከምዚ ትመፀሉ ቦታ ኣሎ። ሓምሻይ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓምሻይ ንበይና ትመፀሉ ቦታ ኣሎ። ንበይና ትቕመጥ። ሕጂ እዚኣ ሃምዛ እንታይ ትበሃል? ሃምዛ፣ ኣልሃምዛ ኣልሙተወስጣ። ኣልሃምዛ ኣልሙተወስጣ፣ ኣብ መንጎ ትመፅእ ሃምዛ፣ ኣልሃምዛ ኣልሙተወስጣ፣ ኣልሙተወስጣ ማለት ኣብ መንጎ ዘረባ ትመፅእ ሃምዛ፣ ወይ ድማ ኣልሃምዛ ኣልሙተጠሪፋ። ኣልሙተጠሪፋ ማለት፣ ባይ ዘ ወይ፣ ሙተጠሪፋ ማለት ጠረፍ፣ ኣብ መጨረሻ ትመፅእ። ኣልሃምዛ ኣልሙተጠሪፋ፣ ኣልሙተጠሪፋ ማለት ኣብ ንበይና ብጠረፍ ትመፅእ፣ ወይ ኣልሃምዛ ኣልሙተወስጣ ወልሃምዛ ኣልሙተጠሪፋ። እዚ ሩል ኣለዎ። መዓስ ኣብ ልዕሊ ዋው ትመፅእ፣ መዓስ ኣብ ልዕሊ ያእ ትመፅእ፣ መዓስ ንበይና ኣብ ልዕሊ ኣለፍ ትመፅእ፣ ንመዓስ ኣብዚ ከምዚ ዓይነት ቼር ትመስል ትመፅእ፣ መዓስ ንበይና ትቕመጥ። ሩል ኣለዎ። እዚ ሩል ኣብ ሓደ መዓልቲ ደርስ ክንውድኦ ንኽእል። ቀሊል እዩ፣ ኻልስ ቀሊል እዩ። ሕጊ ናቱ ቀሊል ኻል፣ ከምዚ ሕጂ ዋው፣ ኑን፣ ጀምዕ ሙዘከር ሳልም፣ ኣለፍ፣ ኑን ንብሎ ሕግታት ምሽ ኣሎ? ናቱ ሕጊ ኣለዎ። ኣብዚ ሕጂ እንታይ እዩ ዝብል ዘሎ? يكتب المعلم التشهد على السبورة وينقله للطلبة። ኣብዚ ሕጂ ክንፅሕፎም ዝግባአና ዝነበረ التشهد እዩ። التحيات لله والصلوات والطيبات، والسلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين። ንሱ እዩ ዝብል ዘሎ። ንሱ ኣንቢብካ፣ ንሱ ፅሒፍካ ኣብ ሰቡራ ዳሕራይ ተምሃሮ ይፅሓፍዎ እዩ ዝብል ዘሎ። يكتب المعلم التشهد على السبورة وينقله الطلبة። ሕጂ ንኺድ። أول التحية، التشهد الأول. التشهد الأول ኣሌፍ፣ እዚኣ ሃምዘተል ወስል እያ፣ ግን ከድምፃ እየ ናይ ግድን። ኣ ክብል እየ፣ ለኣኑ ብኣ ዝጅምር ስለ ዘለኹ ኣ ክብል እየ። ካብኣ፣ ካብዚኣ ኣለፍ ናብ ምንታይ ከይድ ኣለኹ? ናብ እዚኣ ላም ኣየድምፃን እየ፣ ለኣኑ ኣል ስለ ኣብ ታእ ከይድ ኣለኹ። ኣታ፣ ዳሕራይ ሓእ፣ ኣተሒ፣ ዳሕራይ ያእ ሸዳ ኣለዎ፣ ኣተሕያ፣ ዳሕራይ ኣለፍ፣ ኣተሕያቱ፣ ኣተሕያቱ ልመን? ኣተሕያት፣ ኣተሕያት ግሪቲንግ ወይ ተሕያ ንመን? ቀዳማይ ልመን? ኣላህ ነይራ፣ ግን ካብ ኣላህ ላ ይውስኽ ኣለኹ። التحيات لله፣ ንረቢ፣ التحيات لله والصلوات والصلوات والصلوات። ሓደ التحيات لله والصلوات ክልተ፣ والطيبات ሰለስተ፣ ሸዳ፣ ሙጠይባቱ። ሕጂ ሰለዋት እንታይ ዓይነት ጀምዒ እዩ? ሰለዋት ብኣለፍ ታእ ተወዲኡ። ብዙሓት። ናይ ብዙሓት ናይ መን እንታይ ዓይነት ጀምዕ? ዝክሩ እንተኮይንኩም ጀምዕ ሰለስተ ምሽና ነርና። ጀምዕ ሙዘከር፣ ሙአነስ፣ ተክሲር ኢልና። እንታይ ዓይነት ጀምዕ? ሙአነስ። ኣይዋ፣ ብኣለፍ ታእ ዝውዳእ ሙአነስ። ሰለዋት። ሰላ ነይራ፣ ሰለዋት። ጠይባ ነይራ፣ ጠይባት። ጀምዕ ሙአነስ። ኣስተሕያቱ። ተሕያ ነይራ፣ ተሕያት። ተሕያ ነይራ፣ ተሕያ ሓንቲ እያ። እንታይ ኮይና? ተሕያት። ብኣለፍ ታእ ተወዲኣ። ተሕያት። ሰላ ነይራ፣ ሰላ፣ ሰለዋት ኮይና። ጠይባ፣ ጠይባት። እንህላ التحيات لله والصلوات والطيبات ምስ በልና ዳሕራይ ኣለፍ ድማ ኣሎ። እዚ ሃምዘተል ወሲል እዩ፣ ግን ከንብቦ እየ ናይ ግድን፣ ለኣኑ ብኣ ክጅምር እየ። ኣሰላሙ፣ ላም ኣየንብቦን እየ። እዚ ላም የለን። ላም እንሀለ፣ ላም እንሀለ። እዚ ኣለፍ መናውሒ። السلام، التحيات لله والصلوات والطيبات، السلام على حرف جر ኢና። ግን ሕጂ ዓላ ምስ ምንታይ ለጊቡ? ምስ ደሚር ለጊቡ። ዓላ ደሚሪ ናብ ማለት እዩ። ግን ካ ደሚር ሙኻጠብ እዩ። ዓለይካ ናባኻ፣ which is መን? ረሱል ዓለይሂ ሰላም። السلام عليك ንብል ኣለና። እዚኣ ካ ደሚር ይነግረና ኣሎ። السلام عليك፣ السلام عليك أيها النبي፣ ኦ ያ ነቢ፣ أيها እንሀለ፣ أيها። ሕጂ እዚኣ ኣለፍ ኣየንብባን እየ። أيها ጥራይ እየ ዝብል ዘለኹ። ሃምዘተል ወስል እያ። أيها፣ ንምንታይ ሃምዘተል ወስል? ለኣኑ النبي ከምዚኣ ነይራ። እንተ ደኣ ወሪድና ከምዚኣ ነይራ። النبي እዚኣ እያ ነይራ። النبي፣ النبي፣ النبي። ከምዚኣ እያ ነይራ፣ النبي። ሕጂ النبي ክብል እየ፣ ናይ ግድን ኣ ክብል እየ። ብኣ እንተ ክጅምር ኮይነ። ግን أيها ቅድሚኣ እንተ መፅያ፣ أي፣ أي፣ ኦ፣ أيها እንሀለ። ሕጂ እንታይ እያ ትኸውን ዘላ? እዚኣ ኣለፍ ምስዚኣ ለጊባ ምስ ሃ፣ أيها። That's why أيها ኣይብልን እየ ዘለኹ። ኣነ ሃምዘተል ወስል እያ። ብኸምኡ እንተ ደኣ ኣስተባሂልኩም ኩሉ ሻዕ ከምዚ ስኩን ዓይነት ኣብ ልዕሊኣ ገብሩ ንኸይተድምፀ። أيها፣ أيها፣ ካብዚኣ ሃ ናበይ ይኸይድ ኣለኹ? ነዚኣ ኣይድምፃን እየ፣ ነዚኣ ኣይድምፃን እየ። ክልቲኡ። ካብዚኣ ሃ ናብ ኑን ክኸይድ እየ። أيها الن፣ ካብዚኣ ናብዚኣ። أيها النبي። ሸዳ ኣሎ። أيها النبي። ኣብዚ ድማ ሸዳ ኣሎ። أيها النبي። التحيات لله والصلوات والطيبات، السلام عليك أيها النبي። ዳሕራይ ከ? ورحمة الله أيها النبي ورحمة الله، ورحمة الله፣ ورحمة الله ኣየንብባን እየ ኣሊፍ ሕጂ እዚ። ካብዚኣ ቱ ናብ ላም፣ ورحمة الله ኢልና ክልተ ሽም እንተ ደኣ መፂኡ ጥቓን ጥቓን፣ ራሕማ ወኣላህ፣ እቲ ቀዳማይ ነገር ደማ اسمين፣ ورحمة الله፣ ዳሕራይ ከ? وبركاته፣ ورحمة الله وبركاته، ورحمة الله وبركاته። طيب፣ ሕጂ እንታይ ኢልና? التحيات لله والصلوات والطيبات، السلام፣ السين، السلام عليك أيها النبي ورحمة الله وبركاته። ዳሕራይ ከ? السلام፣ ሕጂ የንብብ ኣለኹ። لأنه ብኣ እዚ ፉል ስቶፕ ኣብዚ፣ وبركاته። السلام፣ السلام፣ السلام على መን ሕጂ? ኣብዚ عليك ነይራ፣ ናባኻ። السلام عليك ንረሱል ማለት እዩ፣ ንነቢ፣ أيها النبي ኢልና። ኣብዚ ኸ السلام على መን? على ናብ መን? علينا ናባና። እዚ ኑን ሕጂ ንህል፣ እዚ ኑን ናብ ደሚር እዩ፣ ደሚር ሙተስል እዩ። ምሽ ኢልና ደሚር ኣብ ሰለስተ ምቅል፣ ሙተስል፣ ሙንፈስል ገለ ልጉብ ኣሎ። ሕጂ እዚ ደሚር ለጊቡ መጽእ ኣሎ። ምስ መን? ምስ ሓርፊ ጀር ለጊቡ መጽእ ኣሎ። على፣ ምስ على ለጊቡ ዝመጽእ ደሚር ኣሎ፣ which is ና። السلام علينا። ኣብዚ ድማ ካፍ ኣሎ፣ ደሚር እዩ። ግን ምስ መን ለጊቡ መጽእ? ምስ على። عليك ናባኻ፣ علينا ናባና። السلام علينا وبركاته። السلام علينا ናባና፣ ናባና ጥራይ ዘይኮነ፣ وعلى عباد الله الصالحين። على ንህል ሕጂ ንበይና መጽያ على። ኣብዚ ምስ ደሚር ና፣ ኣብዚ ምስ ደሚር ካ መጽያ። ኣብዚ ግን ንበይና። وعلى፣ ዳሕራይ ከ وعلى عباد። ኣብዚ ድማ ደሚር ባይ ዘ ወይ ቦትኡ ዋላ ምስ ሓርፊ ጀር ይምጻእ እምበር እቲ ቅርጺ ናቱ ኣይቅየርን እዩ። ና እንተኾይና ና እያ፣ ካ እንተኾይና ካ እያ። በስ ምስ ሓርፊ ጀር ምዃኑ ንፈልጥ፣ ላኪን እቲ ሼፕ ናይ ደሚር ኣይቅየርን እዩ። እቲ ሓርፊ ጀር ኢንፍሉወንስ ኣይገብሮን እዩ። ከስራ ገለ ኣይረኣይን እዩ ደሚር። ደሚር ንዱቕ ዓይነት እዩ፣ መብኒ ኣይቅየርን እዩ፣ ከም ዘሎ እዩ። በስ ንሕና እንታይ ኢና ንብል? على ሓርፊ ጀር ወካ ደሚር፣ ደሚር እዩ፣ ኣብ ፈትሓ ይውዳእ፣ ግን ደሚር ስለ ዝኾነ ከምዚ ክኸውን ይግባእ ነይሩ፣ في محل جر፣ ቦታ ናይ ጀር ክኸውን ነይርዎ ንብል እምበር ኣይቅየርን እዩ እቲ ደሚር። እንታይ ዝቕየር ግን? እቲ ብሩህ ሽም፣ ከምዚ ሕጂ عباد፣ عباد፣ وعلى عباد፣ እዚ ይቕየር እዩ። عباد ዝነበረ عباد ክኸውን لأنه ሓርፊ ጀር ስለ ዘሎ። ደሚር ግን ሼፕ ናቱ ኣይቅየርን እዩ። ወዘር ሓርፊ ጀር ቅድሚኡ ይምጻእ ወላ ድሕሪኡ ይምጻእ። وعلى፣ أيوه፣ ነል ሕጂ السلام عليك، علينا، على عباد، وعلى عباد، وعلى عباد الله الصالحين. السلام علينا وعلى عباد الله الصالحين. على عباد الله الصالحين. على عباد الله الصالحين. ዳሕራይ እንታይ ኢና ንብል? أشهد። ነል ሕጂ أشهد መን እዩ ዝብል ዘሎ? أشهد መን እዩ? أشهد ካብዚ ሕጂ أشهد እንታይ ደሚር ሙስተትር ይወጽእ ካብዚ أشهد? ኣነ። أيوه፣ أشهد ኣበይ ኣሎ ደሚር እንተ ኢለካ፣ ضمير مستتر تقديره أنا፣ ኣነ እየ። أشهد أنا። أشهد ንህለ። أشهد أنا ክብል ናይ ግድን ኣይኮነን። خلاص ተረዲእ። እቲ ደሚር ሙስተትር ፍሉጥ እዩ። ፍሉጥ ስለ ዝኾነ ኣይንደግሞ ኢና። أشهد أن፣ أن ኢልና እንታይ ኢልና? أن ኢልና፣ أن እትገልጽ ድሕሪኣ ዝመጽእ። أشهد أن እንታይ? ተፍሲርያ ብልዎ። أن ተፍሲርያ፣ أن ናይ ድሕሪኣ ተፍስር። أشهد أن እንታይ? أن እንታይ ይጽበ ኣለኹ ኣነ? أن لا إله إلا الله። ሕጂ ብጀካ ረቢ ካልእ የለን። ብጀካ ኣላህ ረቢ የለን። لا፣ لا ማለት لا ማለት እዩ፣ ኖ ማለት እዩ። إله፣ ላም እንሀለ ብዚ ሓፂር ኣሌፍ ኣሎ። إله። أشهد أن لا إله إلا ብጀካ፣ إلا ብጀካ፣ إلا። ብኸምዚ ጽሕፍዋ ወይ ብኸምዚ ክትጽሕፋ ትኽእል ኢኻ፣ ብድላይካ። ብኸምዚ ክትጽሕፋ ትኽእል፣ ላም ምስ ኣለፍ ወይ ብኸምዚ። أشهد أن لا إله إلا الله። أشهد أن لا إله إلا الله። أشهد أن لا إله إلا الله። أشهد أن لا إله إلا الله ወይ الله ከም ድላይካ። أشهد أن لا إله إلا الله وأشهد እንደገና وأشهد፣ وأشهد። ሕጂ ኸ أن፣ እዚኣ أن ኣይኮነትን። أن፣ እዚኣ أن። وأشهد أن ዝተባህሉ ብዚ ሕጂ أن أن ኣይኮነትን። أن ገላፂት እያ ድሕሪኣ ዝመፅእ። أشهد أن እንታይ? أن لا إله إلا الله፣ የለን ብድሕሪኡ ረቢ። ኣብዚ ግን وأشهد أن ብርግፅ፣ وأشهد أن፣ أن ኮንፊርም የርግፅ ኣነ أن محمدا፣ محمدا፣ أن ኢንዲድ ወይ ብርግፅ أن حرف توكيد። እዚኣ እንታይ ይብልዋ? أن እዚኣ حرف تفسير ይብልዋ። ናይ ተፍሲር ድሕሪኣ ትገልፅ ትፍስር ማለት እዩ። ድሕሪኣ ዝመፅእ أن። أن ግን توكيد፣ توكيد ማለት ተረጋግፅ፣ ተውኪድ፣ ካልእ ድማ ስራሕ እንታይ ኣለዎ? ሓደ ተውኪድ እያ፣ ካልእ ድማ ነስብ። ነስብ ማለት ነቲ ሽም ድሕሪኣ ዝመፅእ ንስባ ትቦ። ንስባ ማለት ፈትሓ ትቦ። ፈትሓ ትቦ፣ which is እንሀለ መሓመዳን ንብል ኣለና። ድሕሪ ኣና ዝመፅእ ሽም ፈትሓ ክህልዎ ኣሎ። ተውኪድ ወነስብ። ነስብ ማለት ፈትሓ ዘለዎ ማለት እዩ። ንስባ፣ ኣብ ዓድና ንስባ ንብሎ ነርና ፈትሓ። وأشهد أن محمدا عبده ورسوله ክንብል ኢና። እዚኣ التشهد الأول። التشهد الثاني ክመፅእ እዩ። اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إنك حميد مجيد وبارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد። ድሕሪኡ ቦታ ወላ እንተዘይኣኸለ እዚ ኣትሊስት التحيات لله والصلوات والطيبات። እዚ التشهد الأول እዩ። التحيات لله والصلوات والطيبات، السلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين، أشهد أن لا إله إلا الله وأشهد أن محمدا عبده ورسوله. اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إنك حميد مجيد، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد. السلام عليكم። ድሕሪኡ ኣነ ንዓይ ዘገድሰኒ እንታይ እቲ ናይ ግራመር ናይ ዓረብ ስለ ንገብር ዘለና ሞር ናብኡ እየ ዘትኩር ዘለኹ። ነለ እዚ ሕጂ جمع المؤنث السالم التحيات الصلوات الطيبات። ኣብዚ ድማ ዓላ ኣሎ። ዓላ ምስ መን ለጊቡ ኣሎ? ምስ ካ፣ which is ደሚር። ደሚር ሙተሲል እዩ። ሙተሲል ልጉብ ምስ ዓላ። ደሚር ሙተሲል ዓለይካ ናባኻ፣ ካ ናባኻ ደሚር እዩ። ኣብዚ ድማ ዓለይና ናባና፣ ና እዚ ደሚር እዩ። እንታይ ዓይነት ደሚር እዩ? ሙተሲል። እዚ ሙተሲል፣ እዚ ሙተሲል ልጉብ። ኣብዚ ግን ዓላ ደሚር የለን፣ ሽም ጥራይ። ዒባድ ንበይኑ ዝቆመ ሽም እዩ። ዓላ ዒባዲ። ኩሉ ሻዕ ኢልና እንተ ደኣ ደሚር ምስ ሓርፊ ጀር መፅዩ ሼፕ ናይቲ ደሚር ኣይቅየርን እዩ። ካ እንተኮይና ኩሉ ሻዕ ካ እያ ትኸውን። ዓላ ስለ ዝመፀ ወይ ፊ ስለ ዝመፀ ዓለይኪ ክንብላ ኣይንኽእልን። ኣንለስ ንጓል እንተ ደኣ ኮይኑ ዓለይኪ ንብል። ንወዲ እንተኮይኑ ከከም ካ ወይ ኪ ኣይቅየርን እቲ ሼፕ ናይ ደሚር። علينا على عباد الله الصالحين، أشهد أن لا إله إلا الله وأشهد أن محمدا عبده ورسوله. والسلام عليكم ورحمة الله وبركاته. إلى هنا ينتهي درسنا، ولنا لقاء في الحلقة القادمة إن شاء الله. فأهل الوفاء كلون السحاب وحسن الربيع وماء المطر. مقامهم فوق رأس الجبال وفوق الروابي وعند القمر. ويا من تحب غياب الوفاء رأيتك تهوى غياب البصر. وكم قائل قد أضعت حياتي وفيا لأجل هناء البشر. أقول له أفلح الأوفياء وحسب الوفاء يطيل العمر. هنيئا لمن أخلص الحب عمرا وسحقا لذاك الذي قد غدر. هنيئا لمن أخلص الحب عمرا وسحقا لذاك الذي قد غدر. أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب.